ጽቡቕ መልክዕ ስለ ዘይብለይ፣ ዘናጥ ስለ ዘይኮንኩ እየ፣ ቀልጢፈ ምስ ሰባት ስለ ዘይረዳዳእ እየ ሰባት ዝጸልኡኒ እንዳበለት ኩሉ ግዜ ንነብሳ ትወቅስ ሓንቲ ጓል ነበረት። ሓደ መዓልቲ ቅድሚ ስራሕ ምእታዋ ኣብ ዓቢ እንዳ ቡቲክ ኣላጊሳ ሓንቲ ቆቢዕ ጽብቕቲ ረኣየታ እሞ እቲኣ ቆቢዕ ከኣ ክትዕቅና ደለየት። ነቲኣ ቆቢዕ ዓቂና ናብ መስትያት እንዳጠመተት ኮላ ሓንቲ ንእሽተይ ቆልዓ ረኣያታ። እታ ህጻን ቆልዓ ከኣ ነቲኣ ጓል ብጣዕሚ ኢኺ ጽብቕቲ በለታ። እቲኣ ጓል ከኣ ህጻናት ስለ ዘይምስሉ ኣመነታን። እንተላይ ኣደ እታ ህጻን ቅርብ ኢላ ናብኣ ብጣዕሚ ኢኺ ውህብቲ፣ ብጣዕሚ ኢኺ ጽብቕቲ በለታ። ዋው ኣጸቢቓትለይ ኣላ ማለት እዩ፣ እዚኣ ቆቢዕ ግድን ክገዝኣ ኣለኒ ኢላ ደስ ኢልዋ ገዚኣ ካብቲ እንዳ ቡቲክ ወጸት። በቲ ዝበላ ተሓጒሳ ፍሽኽ ፍሽኽ እንዳበለት ናብ ስርሓ በቲ ጽርግያ ትኸይድ ነበረት። ኩሉ ሰብ ጠጠው ኢሉ ክሪኣ ጀመረ። ኩሉ ሰብ ዓይኑ ደቐላ። እቲ ዋርድያ ናይ ስርሖም ከይተረፈ ኣኽቢሩ ኣእንገዳ። ጣዕማ ከይተረፈ እንታይ ኮንኪ ረፊድኪ ኢሉ ዝጭቕጭቓ ዝነበረ ናይ ድራር ዕድመ ኣቕረበላ። ምሸት ከኣ ሰለስተ ታክሲ መጺአን ብናተይ እያ ትኸይድ፣ ብናተይ እያ ትኸይድ እንዳበሉ ተባእሱላ። ዋይ እዛ ቆቢዕ እንታይ ለውጢ ሎማዓንቲ ዘይመጽእ እንዳበለት ገዛ ኣተወት። ገዛ ምስ ኣተወት ከኣ ኣዲኣ ከኣ መሻ ዋይ እዛ ጓለይ ማራ ክጽብቂ ዘለኹ ሎማዓንቲ በለታ። እቲኣ ጓል ከኣ እዚኣ ቆቢዕ እኮ እያ ከምኡ ገይራ ጸቢቓትኒ በለታ። ኣዲኣ ከኣ ተደናጊራ ኣየናይ ቆቢዕ በለታ። ኣብ ርእሰይ ዘላ፣ ኣብ ርእስኺ ዋላ ሓደ ቆቢዕ የለን በለታ። እቲኣ ጓል ከኣ ርእሳ ተዳህሰሰት፣ እቲኣ ቆቢዕ ዘየላ ጸንሓታ። ዋይ ኣብ ታክሲ ረሲዐያ ዝኾን ኢላ ናብቲ ታክሲ ክትደልያ ከደት። ኣብቲ ታክሲ ተደለየት ከኣ ኣይጸንሐታን። ኣብቲ ናይ ስርሓ ተደለየት እውን ኣይረኸበታን። ወላ ኣብ መንገዲ። ኣብቲ እንዳ ቡቲክ እንተደለየቶ ከኣ ኣብኡ ረኸበቶ። ለከ እንዳ ቡቲክ ተሃዊኻ ገንዘብ ከፊላ ቆቢዓ ከይሓዘት እያ ዝወጸት። ከምዚ ገይራ ጸቢቓ ንኽትውዕል ዝገበረታ እቲኣ ቆቢዕ ኣይኮነትን። ለከ ጸቢቐ ኣለኹ ኢላ ስለ ዝኣመነት እዩ። ሕጂ ኸኣ የሕዋተይ ወላ ሓደ ስለ ዝጎደለኩም ኣይኮነን። ሰባት ዘተኣናግዱኹም በቲ ንነብስኹም ትህብዋ ቦታ እዩ። ወይ ከኣ በቲ ንገዛእ ርእስኹም ትርእይላ ዓይኒ እዩ። ጽቡቓት ዘይኮንና እኮ ኣይኮንናን፣ ጽቡቓት ኣይኮንናን ኢልና ስለ ንኣምን ኢና ኩሉ ግዜ ንጭነቕን ነማርርን። ሕጂ ኸኣ የሕዋተይ ብዘለና ነገር ደኣ ነመስግን። ብዘለኩም ነገር ደኣ ተሓጎሱ።